ከመይ ጸኒሕኩም ክቡራን ክቡራትን ተኸታተልቲ ናይዛ ዩቲዩብ ቻናል? ሰበር ዜናታት ማእኸላይ ምብራቕ ሒዘልኩም ቀሪበ ኣለኹ። በብዋኑ ዝወፁ ዓለማውን ሃገራውን ሓበሬታታት ኣብ ዩቲዩብ ክዝርግሑ ከለዉ ኣቐዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብእዋኑ ክትከታተሉ ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሰግር ክቡራት ሰማዕትና፣ ኣብ ራብዓይ ሰሙኑ ዝርከብ እቲ ኲናት ኢራን ኣሜሪካን እስራኤልን ምግፍሑ ስዒቡ ፕሬዚዳንት ኣሜሪካ ዶናልድ ትራምፕ ምስ መራሕቲ ኢራን ይዘራረቡ እኳ እንተኾኑ እቶም መራሕቲ ግና ኣብ ቅድሚ ህዝቢ ወፂኦም ክዛረቡ ፈሪሖም ኣለዉ። ምስ ኣሜሪካ እንተተዛሪቦም ህዝቦም ከም ዝቐትሎም ይፈልጡ እዮም ብምባል ገሊጾም። ብኻሊእ ወገን ለይቲ ዝወፁ ጸብጻባት መራኸቢ ብዙሃን ከም ዘመልክትዎ ፕሬዚዳንት ኣሜሪካ ዶናልድ ትራምፕ ኣብ ውሽጢ መንግስቲ ኢራን ከዘራርብዎም ዝኽእሉ ሰባት ንምርካብ ይጽዕሩ ከም ዘለዉ ተገሊጹ። ነዚ ስዒቡ ኣብ መላእ ዓለም ብስፍሓት ዝፍለጡ ሚኒስትር ጉዳያት ወጻኢ ኢራን ዓባስ ኣራግቺን ኣፈ ጉባኤ ፓርላማ ኢራን ካብቲ ዝርዝር ቅትለት ከም ዝወፁ ተፈሊጡ። ኣሜሪካን እስራኤልን ሎሚ ለይቲ ከም ዝገለጾ እዞም ክልተ ሰባት ካብ ዝርዝር ቅትለት ኣውፂናዮም ኣለና፣ ምሳና ክዘራረቡ ይኽእሉ እዮም፣ ጸጥታኦም ዝተሓለወ እዩ፣ ካብ ዝርዝር ቅትለት ኣውፂናዮም ኣለና ኢለን። ሰበ ስልጣናት ኢራን ግና እዚ ዝኸውን ዘሎ ንዓና ንምፍላይ ኢሎም እዮም፣ ንሕና ነዘራርቦም ከም ኢራን እምበር ብውልቀና እንገብሮ ነገር የለን ክብሉ ገሊጾም። ብኻሊእ ወገን ኣክሲዮስ ዝተባሃለ መራኸቢ ብዙሃን ኣሜሪካ ኣብ መንጎ ፕሬዚዳንት ኣሜሪካ ዶናልድ ትራምፕን ቀዳማይ ሚኒስትር እስራኤል ቤንያሚን ኔታንያሁን ዘይምርዳእ ከም ዝተፈጠረ ጸብጺቡ። እዚ ድማ ህዝቢ ኢራን ናብ ኣደባባይ ወፂኡ ከም ዝዓምፅ ንግበሮ ብዝብል ካብ ኔታንያሁ ዝቐረበሎም ጻውዒት ብዝምልከት ፕሬዚዳንት ዶናልድ ትራምፕ በዚ ሓሳብ ከም ዘይስማዕምዑ ህዝቢ ናብ ኣደባባይ ንምውፃእ ፈቓደኛ ከም ዘይኮነ ብምግላጽ ክኸውን ኣይኽእልን እዩ ኢሎም ነጺጎምዎ። ብኻሊእ ወገን ሲቢኤስ ኒውስ ኣሜሪካ ኣብ ዘውፅኦ ጸብጻብ ከም ዘምልክቶ ኢራናውያን ሕጂ ኣብ ወጻእተኛታት ሓይልታት ዝነበሮም ተስፋ ቆሪጾም እዮም። ኢራን ኣብ ዘውፅኦቶ መጠንቀቕቲ ሓበሬታ ድማ ኣብ ዝኾነት ሃገር እትርከቡ ኢራናውያን ወፂኹም ንኻልኦት ሃገር ደገፍኩም እንተሂብኩምን ናብ ኣደባባይ ወፂኹም ሰላማዊ ሰልፊ እንተጌርኩምን ኣብ ኢራን ዘሎ ንብረት ኣዝማድኩምን ስድራ ቤታትኩምን ኣይክህሉን እዩ ክትብል ኣውፂኣ። ዝተፈላለዩ ኣብ ዓመፅ ይሳተፉ ኣለዉ ዝበለቶም ንብረት ናይ ኢራናውያን ዲያስፖራ ምውራስ ጀሚራ ኣላ። ብኻሊእ ወገን ኩባንያታት ሳተላይት ኣሜሪካን ወታደራዊ መደበራትን ካልኦት ጸጥታዊ ሓበሬታታትን ኣሜሪካ ኣብ ካርታ ከይረኣዩ እንተገበራ እውን ቻይና ግና ብሳተላይት ተቢላ ሓበሬታ ብቕልጡፍ ናብ ኢራን ክበጽሓ ትገብር ከም ዘላ ተፈሊጡ። ግዙፋት ናይ ኣሜሪካ ሰራዊት ዝጸዓና መራኽብ ኲናትን ካብ ዝተፈላለዩ ኩርናዓት ዓለም ናብ ከባቢ ኢራን ይጓዓዛ ከም ዘለዋ ይዝረብ ኣሎ። እዚ ድማ ኣሜሪካ ብእግረኛ ሰራዊት ኣብ ልዕሊ ኢራን ኲናት ንምኽፋት ከም ዝኣቀደት የምልክት። ኣፈኛ ዋይት ሃውስ ካሮላይን ሌቬት ትራምፕ ኣፍ ደገ ሲኦል ኣብ ኢራን ንምኽፋት ተዳልዮም ኣለዉ ክብላ ዘትየን። ነዚ ዝምልከትን ካልኦት ብዙሓት ሓበሬታታትን ከስምዐኩም እየ። ብሓባር ዝርዝሩ ንከታተል። ኣርባዕተ ሰሙን ክመልእ ብኣጻብዕ ዝቑጸራ መዓልታት ዝተረፉ ኣብ ማእኸላይ ምብራቕ ዝግበር ዘሎ ኲናት ሎሚ ለይቲ እውን ብዝለዓለ ደረጃ ተጋፊሑ ቀጺሉ። እቲ ኲናት ብዝተፈላለየ መንገዲ ንምውዳእ እኳ እንተተፈተነ፣ እንተኾነ ግና ኢራን ንሃገራት ማእኸላይ ምብራቕ ምጥቃዕ ቀጺላ ኣላ። ፕሬዚዳንት ኣሜሪካ ዶናልድ ትራምፕ ነቲ ኲናት ንምውዳእ ካብቲ ኲናት ብቕልጡፍ ንምውጻእ እኳ እንተደለዩ፣ ዝተፈላለዩ ኣማራጽታት ይጥቀሙ እኳ እንተኾኑ፣ ካብቲ ኲናት መውጽእ መንገዲ ከይረኸቡ ተሪፎም ኣለዉ። ትራምፕ ምስ ኢራን ይደራደር ኣለኹ እኳ እንተበሉ፣ እንተኾነ ግና ብዝኾነ ዓይነት ድርድር ይካየድ ከም ዘየለ ዝገለጸት ኢራን፣ እቲ ዝቐረበላ ናይ ድርድር መበገሲ ነጥብታት ነጺጋቶ ምህላዋ ይፍለጥ። ነዚ ስዒቡ ፕሬዚዳንት ኣሜሪካ ዶናልድ ትራምፕን ቀዳማይ ሚኒስትር እስራኤል ቤንያሚን ኔታንያሁን ብምዝራብ ኣብ ውሽጢ መንግስቲ ኢራን ካብ ዘለዉ፣ ብፍላይ ድማ ኣብ መላእ ዓለም ብስፍሓት ዝፍለጡ ሚኒስትር ጉዳያት ወጻኢ ኢራን ዓባስ ኣራግቺን ምስ ገለ ሰበ ስልጣናት ንምዝራብ ይፍትኑ ከም ዘለዉ ዎል ስትሪት ጆርናል ዝተባህለ ማዕኸን ዜና ሎሚ ለይቲ ኣብ ዘውፅኦ ጸብጻብ ጸብጺቡ። ኣሜሪካን እስራኤልን ንዝለዓሉ ሰበ ስልጣናት ኢራን ንምቕታል ካብ ዘዳለውኦ ዝርዝር ቅትለት ኣብ መላእ ዓለም ብስፍሓት ዝፍለጡን ካብቲ ኲናት ዝጀመረ ግዜ ጀሚሩ ብተደጋጋሚ መግለጺ ብምሃብ ዝፍለጡ ሚኒስትር ጉዳያት ወጻኢ ኢራን ዓባስ ኣራግቺን ኣፈ ጉባኤ ፓርላማ ኢራን መሓመድ ባገር ቃሊባፍን ብግዝያውነት ካብ ዝርዝር ቅትለት ኣልጊስናዮም ኣለና ኢለን። እዚ ካብ ኣርባዕተ ክሳብ ሓሙሽተ መዓልታት ጥራይ ዝጸንሕ ሓጺርን ሃንደበታውን ናይ ዕረፍቲ ግዜ ንኽልቲኦም ሰብ ስልጣናት ዝተዋህቦም ምሳና ንኽዘራረቡን ነገራት ብሰላማዊ መንገዲ ንምፍታሕ ንኽለዓዓሉን እዩ ኢለን። ምንም እኳ ትራምፕ ቅድሚ መዓልታት ኣብ ዝሃብዎ ተደጋጋሚ መግለጽታት ምስ ኢራን ጽቡቕ ዝምድና ንገብር ኣለና፣ ድርድር ይውዳእ ኣሎ እኳ እንተበሉ፣ ሕጂ እውን ካብ መንግስቲ ኢራን ከዘራርቦም ዝኽእሉ ሰብ ምርካብ ከም ዘይከኣሉ ኣመልኪቱ። እቲ ናይ ለይቲ ጸብጻብ ዎል ስትሪት ጆርናልን ካልኦት መራኸቢ ብዙሃን ኣሜሪካን ናይ ፈረንሳይ ማዕኸን ዜና ዝኾነ ኣዣንስ ፍራንስ ፕረስን ሎሚ ለይቲ ኣብ ዘውጽእዎ ጸብጻባት ከም ዘመልክትዎ፣ ዋይት ሃውስ ኣብ ከቢድ ኩነታት በጺሑ ኣሎ ክብል ገሊጹ። ፕሬዚዳንት ኣሜሪካ ዶናልድ ትራምፕ ንሪፐብሊካውያን ኣባላት ኮንግረስ ኣብ ዘዳለውዎ ናይ ለይቲ ዕድመ፣ ኢራን ኣብ ሰላማዊ ድርድር ትሳተፍ ከም ዘላ፣ ካብ መንግስቲ ኢራን ውሱናት ምሳይ ይዘራረቡ ይዘራረቡ ኣለዉ ዝበሉ ትራምፕ፣ እንተኾነ ግና ነዚ ኣብ ኣደባባይ ንምእማን የፍርሕ እዩ። ምኽንያቱ ከመይ ጌርኩም ምስ ኣሜሪካ ትዘራረቡ ተባሂሎም ብህዝቦም ከም ዝቕተሉ ዝብል ስግኣት ስለ ዘለዎም ነዚ ምዝራብ ኣይደልዩን እዮም እምበር ምሳይ ይዘራረቡ ኣለዉ ክብሉ ደጊሞም ፕሬዚዳንት ዶናልድ ትራምፕ ሎሚ ለይቲ ተዛሪቦም። ንዘረባ ፕሬዚዳንት ስዒቡ ኣፈኛ ዋይት ሃውስ ካሮላይን ሌቬት እውን ኣብ ዋይት ሃውስ ኣብ ዝሃበቶ መግለጺ፣ ኢራን ኣብቲ ኲናት ምስዓራ ኣሚና ነቲ ናይ ሰላም ስምምዕ ዘይትቕበሎ እንተኾይና ፕሬዚዳንት ትራምፕ ኣብ ኢራን ሲኦል ንምውራድ ሙሉእ ድሉውነት ከም ዘለዎም ብምግላጽ፣ ፕሬዚዳንት ዝኾነ ወታደራዊ መደባት ኣዳልዮም ከቢድ ዝኾነ ናይ ሲኦል በሪ ኣብ ልዕሊ ኢራን ዝኸፍት መጥቃዕቲ ንምክያድ ብዝለዓለ ደረጃ ተዳልዮም ኣለዉ ክብላ ኣፈኛ ዋይት ሃውስ ተዛሪበን። ምንም እኳ ኣሜሪካን እስራኤልን ኣብቲ ኲናት ኣብ ወታደራዊ ሽቶታትን ጽኑዕ ሓበራዊ መርገጽን ኣለና እንተበላ፣ ኣብ መንግስቲ ኢራን ለውጢ ኣብ ምምጻእ ሸነኽ ግና ጽኑዕ ናይ ሓሳብ ፍልልይ ከም ዘለወን ዝወጹ ሓበሬታታት ብግልጺ የረጋግጹ። ቀዳማይ ሚኒስተር እስራኤል ቢንያሚን ኔታንያሁ ህዝቢ ኢራን ኣብ ኣደባባይ ወጺኡ መንግስቲ ንኽግልብጥ ብርቱዕ ድሌት ዘለዎም ክኸውን ከሎ፣ ነዚ ንምዕዋት እስራኤል ንህዝቢ ኢራን ናብ ኣደባባይ ወጺኡ መንግስቲ ንኽደርቢ ንውጥረሉ ክብሉ ፕሬዚዳንት ዶናልድ ትራምፕ እኳ እንተተሓተቱ፣ ትራምፕ ግና ነዚ ሓሳብ እዚ ነጺጎምዎ እዮም ተባሂሉ። ናይ ኣሜሪካ ማዕኸናት ዜና ኣክሲዮስ ሎሚ ለይቲ ኣብ ዘውጽኦ ጸብጻብ ከም ዘምልክቶ፣ ኔታንያሁ ኲናት ንኽውዳእ ፈጺሞም ኣይደልዩን፣ ካብዚ ንላዕሊ ህዝቢ ኢራን ንኽለዓዓልን ንመንግስቲ ንኽድርብዩን ነተባብዖም ብዝብል ንፕሬዚዳንት ዶናልድ ትራምፕ እንተሓትዎም፣ ትራምፕ ግና ፈጺሞም በዚ ሓሳብ ኣይስማዕምዐሉን ክብሉ ነቲ ሓሳብ ከም ዝነጸግዎ ኣክሲዮስ ጸብጺቡ። ትራምፕ ንኔታንያሁ ከም ዝበልዎ፣ ኣብዚ እዋን እዚ ንህዝቢ ናብ ኣደባባይ ውጹ ምባል ፍጹም ተቐባልነት የብሉን፣ ህዝቢ ኣብ ከቢድ ፍርሒ እዩ ዘሎ ኢሎም ገሊጾም። ኣብ ኣሜሪካ ዝርከብ ኣምባሳደር እስራኤል ኢቺኤል ሌተር ነዚ ኣመልኪቱ ንማዕኸናት ዜና ኣክሲዮስ ክዛረብ ከለዉ፣ ዕላማና ንመንግስቲ ኢራን ብኣየር ዝካየድ መጥቃዕትታት ምድካምን ኣብ ምድሪ ዝርከብ ህዝቢ ኢራን ስልጣኑ ባዕሉ ንክቆጻጸርን ስልጣን ንክወርድን ንዓመጽ ንምልዓልን እዩ ነይሩ። እዚ ናይ እስራኤል ነዊሕ ግዜ ስትራቴጂ ምዃኑ ገሊጹ። ብኻሊእ ወገን ኢራናውያን ኣብ ወጻእተኛታት ሓይልታት ተስፋ ቆሪጾም ክብል ናይ ኣሜሪካ ማዕኸን ዜና ሲቢኤስ ኒውስ ጸብጺቡ። ሲቢኤስ ኒውስ ሎሚ ለይቲ ኣብ ዘውጽኦ ሰፊሕ ጸብጻብ ከም ዘመልከቶ፣ እቲ ኲናት ቅድሚ ምጅማሩ ብዙሓት ኢራናውያን ናይ ወጻኢ ጣልቃ ኣእታውነት እንተመጺኡ ነቲ 47 ዓመት ኣብ ኢራን ዝጸንሐ ሰውራዊ ሪፐብሊካን ስርዓት ክወድቕ እዩ ዝብል ልዑል ተስፋ ሰኒቖም ነይሮም እኳ እንተኾነ፣ ሕጂ ግና ነገራት ብምሉእ ብምሉእ ተቐይሩ፣ እምነት ኢራናውያን ኣብ ወጻእተኛታት ሓይልታት ተሳኢኑ ክብል ገሊጹ። ሲቢኤስ ኒውስ ዘዘራረቦም ኣብ ውሽጢ ኢራን ኣብ ስደት ዝነብሩ ኢራናውያን ተስፍኦም ናብ ዝኸፍአ ናይ ምጥፋእ ናይ ተስፋ ምቑራጽን ስምዒት ከም ዝተቐየረ ብምረት ይገልጹ። ኣብ ብሪጣንያ ነባሪ ዝኾነን ንጸጥትኡ ኢሉ ንማዕኸናት ዜና ስሙ ቀይሩ ዝገለጸ ሬዛ ዝተባህለ ውልቀ ሰብ ክገልጽ ከሎ፣ ኣሜሪካን እስራኤልን ብዘይ ዝኾነ ዝተዋሃደ ናይ ኣህጉራዊ ማሕበረሰብ ደገፍን ጽኑዕ ነዊሕ ግዜን መደብን ወይ ድማ ናይ ዲፕሎማስያዊ ስትራቴጂ ከይሓዘ በይነን ብዝፍጽሞ መጥቃዕቲ ለውጢ ፈጺሙ ከም ዘይመጽእ፣ ወሲኹ ድማ ኢራን ንግልጺ ስትራቴጂ ትራምፕ ብምጥቃም ኣብ ወሽመጥ ሆርሞዝ ንኢኮኖሚ ዓለምን ንምዕጻውን ተጠቒማትሉ ኣላ ኢሉ። ኣብ ውሽጢ ኢራን ዝነበረ ድማ ኣሚር ብወገኑ እቲ ኲናት ሓርነት ክመጽእ ኢሎም ዝሓሰቡ ዝነበሩ ዜጋታት ሕጂ ኣብ ኣስጋኢ ናይ ተኹሲ ደው ምባል ክግበር ይልምኑ ኣለዉ። ኣብ መንጎ ተቓወምቲ ሓይልታትን ዝኾነ ጽኑዕ ሓድነት ዘይምህላውን ኣሜሪካን እስራኤልን ህዝቢ ንኸይዕምጽ ዝገብሮ ጻውዒት ዋጋ ዘይብሉ እዩ፣ ኣብ ቅድሚኦም ድማ ሲኦል ዝመስል ሰሙናት ይጽበዩ ኣሎ ክብሉ ስግኣቱ ንሲቢኤስ ኒውስ ኣካፊሉ። በዚ ኣጋጣሚ እዚ ድማ ኣምነስቲ ኢንተርናሽናል ንዘረባ ፕሬዚዳንት ዶናልድ ትራምፕ ኮኒንዎ። እቲ ኣህጉራዊ ናይ ሰብኣዊ መሰላት ተጣባቒ ትካልን ኣምነስቲ ኢንተርናሽናል ንናይ ፕሬዚዳንት ኣሜሪካ ዶናልድ ትራምፕ ኣብ መመንጨዊ ሓይሊ ኤሌክትሪክ መሰረተ ልምዓት ኢነርጂን ኢራን ክካየድ ዝተሓሰበ ወታደራዊ መጥቃዕቲ ንሓሙሽተ መዓልቲ ንምዝንጋዕ ዝቐረበ ሓሳብ ኣዝዩ ሓላፍነት ዝጎደሎ ክብል ኮኒንዎ። ግጭታት ብዝርርብ ንምፍታሕ ኣብ ዝግበር መስርሕ ውጽኢታዊ ምርካብ እምበር መሰል ዜጋታትን ምኽባር ዝብል ኣህጉራዊ ግዴታ መሰረት ዝግበር ዘይኮነስ ንጹሃት ዜጋታት ህይወት ኣብ ሓደጋ ዘእቱ ሓደጋ እዩ። ምዝንጋዕ ዘይኮነስ ሙሉእ ብሙሉእ ክገድፍዎ ዝግብኦም መደብ እዩ ኢሉ። መመንጨዊ ሓይልታት ንሆስፒታልን ንማይ ቀረብን ካልኦት መሰረታዊ ኣገልግሎትን ወሳኒ ብምዃን ነዞም ትካላት ዕላማ ምግባር ባዕሉ ናይ ኹናት ገበን ክኸውን ከም ዝኽእል እቲ ትካል ብጽኑዕ ኣስሚርሉ። በዚ መሰረት ትራምፕ ነዚ ዝተዛረብዎ ግልጽን ኣስጋእን ሓደጋ ብቕልጡፍ ከልግስዎ ንጽውዕ ኢሎም። ኣብ መወዳእታ ኢራን ምስ ጸላኢ ተሓባቢሮም ኢላ ዝወንጀለቶም ዜጋታት ንብረቶም ምውራስ ከም ጀመረት ኣፍሊጣ። መንግስቲ ኢራን ምስ ጸላኢ ኢለን ዝጠቐስኦ ሃገራት ብምትሕብባር ጉድኣት ከም ዘውረዱን ሓበሬታ ከም ዘቐበሉን ዝተኸሰሱ ኣብ ወጻኢ ዝነብሩ ዜጋታት ሃገሮምን ቤተሰቦምን ብከባቢ ሕጊ ውሳነ ተመሓላሊፉ ገዝኦቶም ይዕሸጉ፣ ንብረቶም ይእገዱ ከም ዘሎ እቲ ማዕኸን ዜና ገሊጹ። ስሞም ምስሎም ብግልጺ ዘይተጠቐሱ ክልተ ሰባት ንብረቶም ብከባቢ ሕጊ ውሳነ ከም ዝተወረሰ ኣመልኪቱ። እቲ ዝተቐረበሎም ክሲ ድማ ካብ ሃገሮም ምስ ወጹ ኣብ ካልኦት ሃገራት ኮይኖም ምስ ጸላኢ ብምትሕብባር ጸረ ኢራን ተግባራት ከም ዝፍጽም እዩ። ምስ መንግስቲ ኢራን ሰውራዊ ዘብን ቀረባ ዝኾኑ መራኸቢ ብዙሃን ንብረቶም ዝተወረሱ ሰባትን ስሞምን ምስሎም ምስሎምን ብምውጻእ ነቲ ስጉምቲ ከም ዝወሰዱ ይቕጽል ኣሎ። ኢራን ምስ ጸላእቲ ዝተሓባበሩ ብዝበለቶም ሰባት ቤተሰቦም ዘለዎም ንብረት ኣብቲ ዘምጽእዎ ጎደና ዝኾነ ንብረት ከም ዘይብሎምን ቤተሰቦም እውን ጎደና ከም ዝወጽኡ ብምሕሳብ ጽኑዕ መጠንቀቕቲ ኢራን ኣመሓላሊፋ። እቲ ኲናት መዓልታዊ ኣድማሱ እናቐየረ ንብዙሓት እናሳተፈ ራብዓይ ሰሙኑ ክመልእ ክልተ መዓልቲ ተሪፍዎ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።